መርሓባ፣ መርሓባ፣ መርሓባ። ግርም። ከመይ ትኾኑ? ከመይ ኣለኹም? ስማዕ ኣለኹ ዶ? እስከ ሓደ ሓደ ንበል። እንታይ እቲ ድምፂ ደኣ ምስማዕ ኣሎ? ፋና። እስኪ ስማዕ ኣለኹ ዶ ድምፂ? ኦኬ፣ ሃባና። እስኪ ኣሕዋት፣ ስማዕ እንተልየ ተዛረቡ። ሄሎ። How about now? ግርም፣ ስማዕ ህልየ ሕጂ ሓቀይ? እስኪ ሓደ ሓደ። የስ፣ ሕጂ ስማዕ ኣለኹ ዶ? ያ፣ ሰላም፣ ሰላም፣ ሰላም። ስማዕ ኣለኹ ድየ? ግርም፣ ግርም። ንእሽተይ ያላትና ኣብዚኣ። Okay, let me make sure that Okay. Let me see. ስማዕ ኣለኹ ዶ? እስኪ ሓደ ሓደ በሉ። 13 ሰባት ገለ ኣቲኹም ኣለኹም። እስኪ ስማዕ ኣለኹ? ድምፂ ስማዕ ኣለኹ? ድምፂ ኣሎ? ድምፂ ስማዕ ኣሎ? Why is not showing in here? እንታ እዚ ዩቱብ ምግዳፍ ባ ሽግር ተፈጢሩ። ሽግር ተፈጢሩ፣ ወይ ኩሉ ተኣሽሙና ኣብዩ ጠጠው ኢሉ። ሓደ ሓደ ስማዕ ኣለኹ ሰን፣ thank you, thank you። ስማዕ ኣለኹ? ያ፣ alright. Okay. ሕፅር በለት መልእኽቲ እያ ክትህልወና ኣሕዋት፣ መልእኽቲ ይኮነትን፣ just a little video ማለት እዩ። እስኪ thank you, thank you, thank you። እዚኣ ትሰምዕዋ እንድሕር ኣሊኹም እሞ ንገሩኒ። Thank you. So thank you. እስኪ ሻሎም ሻሎም፣ ሓበሻ ኤዱኬሽን፣ ከመይ ጸኒሕኩም? ኩሉ ሰላም ድዩ? ያ፣ ማርኬት ክሎዝድ ኮይኑ ኣሎ። ማርኬት ሬድ እዩ ክሎዝ ኮይኑ። ከም ንሪኦ ዘለና ዶው፣ S&P፣ ናስዳክ and ራስ ሬድ እየን ተዓጽየን። ቪክስ is less than 15 እዩ ተዓጽዩ፣ 13.60። ቪክስ ኣብዘን ክልተ መዓልታት ጽቡቕ እዩ ነይሩ፣ less than 15። ሰምዑ ኣለኹም ድምፂ? So እንታይ ኢና ክንገልፅ ደሊና ኣሕዋት ኣብዚ መሲልኩም? ንሕና ከም ሓበሻ ኤዱኬሽን ተምሃሮና፣ እቶም at least ሓደ ዓመት ዝገበሩ ተምሃሮ ኣለውና፣ ገሊኦም እውን 3 ዓመት ዝገበሩ ኣለውና፣ ገሊኦም 6 ወርሒ ዝገበሩ ኣለውና። ልዕሊ 300 ተምሃሮ ሒዝና ንርከብ ሓበሻ ኤዱኬሽን። ካብዞም ልዕሊ 300 ኣከባቢ መዓልታዊ ሪፖርት ዝህቡና ኣለዉ። So እዚ መዓልታዊ ሪፖርት ዝሃቡና፣ ገለ ካብቲ ዝሃቡና ሪፖርት እስኪ ንስማዓዮ። እዚኣ ንምምፃእ እየ ወይ ከዓ እዚኣ ንምባል እየ። ማዕረ ክንደይ ተምሃሮ ናይ ሓበሻ ኤዱኬሽን ሲ ለውጢ የርእዩ ኣለዉ። ነዚ ሳክሪፋይስ ገይሮም ናተይ ኢሎም ሒዞሞ ተማሂሮም ኣብ ህይወቶምን ኣብ ኩሉ ኮታ ፋይናንሻሊ ናቶም ፕላናት ዝገብርዎ ዘለዉ እንታይ እስኪ ካብ ቃላቶም ስምዑ። እዚኣ እታ መልእኽቲ ስማዕ እንተልየ ሕጂ ንገሩኒ ኢኹም። እቲ ናይ ማርኬት ኮንፊደንስ ኣብ ደሓን ዝኾነ ኩነታት ኣሎ ማለት እዩ። Too much fear የለን ወይ ግሪድ እውን too much ኣይኮነን። ኣብ ደሓን ዝኾነ እዩ ዘሎ ማለት እዩ። እንተ ደኣ ርኢናዮ ናይ ሎማዓንቲ ግን፣ እንተ ዓንተይ መምህር ዝበሎ እውን ሴል ኦፍ ክኾን ይኽእል እዩ፣ but ሬድ ኮይነን ተዓጽየን ኣለዋ ኩለን፣ S&P። So ናይ ሎሚ መምህርና እንታይ እያ ሪፖርት ዝህበና ዘላ መሲልኩም? እዚ ዝወዓለ ሎማዓንቲ ናይ ዓርቢ ሪፖርት ዝህበና ኣሎ። ዋይ ማርኬት ሰል ኦፍ ኮይኑ፣ እንታይ እዩ ኮይኑ፣ እተን ሞር ንሕና ንፀቕተለን ከ ኣበይ እዩ ዘሎ? እዚ ኣስጋኢ ድዩ ኣፍራሂ ድዩ? ብዙሕ ነገር እያ ትዛረብ ዘላ ኣሕዋት፣ ስምዕዋ። ስማ ክጠቅስ ኣይደልን፣ እቲ ፕራይቨሲ። ፒ፣ ናስዳክ ኤንድ ዶው እንተ ደኣ ርኢናያ ግን S&P ኣብ ኦል ታይም ሃይ እያ ዘላ ሎማዓንቲ። እዚኣ ክንሪኣ ከለና ኣብዚኣ ርኣይዋ፣ 52 ሃይ 6945.77 ነይራ። ናይ ሎማዓንቲ ደይ ሃይ ከዓ 6945.77። ስለዚ ኣብ ናይ ሎማዓንቲስ ኣብ ኦል ታይም ሃይ እያ ውዒላ ነይራ። ካብቲ ኦል ታይም ሃይ ናታ ላይክ ናይ 15 16 ዶላር ጎዲላ እያ ተዓፅያ ዘላ። ሶ ሎማዓንቲ ሬድ ክንርኢ ርኢና ወይ ሬድ ኮይነን ተዓፅየና ኣለዋ። It doesn't mean market was bad። ካብ ታይም ዝነበርኦ ጎዲለን እየን ደኣ ተዓፅየን ዘለዋ እምበር ኣዝዩ ፍርሒ ወይ ኣብ ማርኬት ሲ ኣዝዩ ፍርሒ ሲ ከምዘየለ ኢና ንርኢ ዘለና። በዛ ናይ ቪክስ መዐቀኒ ዋላ ክንርኢ ከለና ማለት እዩ። ዋላ እቲ ማርኬት ዋላ ዶው ተርኢና ናይ ውሕዳት ዶላር ዲፈረንስ እዩ እምበር ኣብቲ ኦል ታይም ሃይ ኣብኡታት እያ ዘላ። 50 ዊክ ሃይ ናይ ዶው ክንርኢ ከለና 48,886 እዩ። ሎማዓንቲ ከዓ ኣብ 48,782 ነይራ። ሶ ናይ ውሕዳት ዶላር ዲፈረንስ እዩ እምበር ኣብኡ ኣከባቢ ኣብ ፅቡቅ ፖዚሽን ዘለዋ ማለት እዩ። በዓል S&P፣ ዶው፣ ናስዳክ ክንሪኦ ከለና ማለት እዩ። ሶ ኦቨርኦል ማርኬት ሎማዓንቲ ግሪን እዩ ተኸፊቱ ነይሩ፣ ባት ስፔሻሊ ኣብ ዓርቢ እዩ፣ መወዳእታ ናይ ሰሙን እዩ፣ መወዳእታ ናይ ዳርጋ ላይክ ክልተ መዓልቲ ወይ 60 መዓልቲ ተሪፍና ዘሎ ንሓድሽ ዓመት ማርኬት ክንገብረሉ ንኽእል እምበሪ ዳርጋ ናይ መወዳእታ ዓመት እውን ስለ ዝኾነ ሴል ኦፍ ነይሩ ክኸውን ይኽእል እዩ። ሎማዓንቲ ዕለት 26 እዩ። ቀዳም ሰንበትን ማርኬት ዕፅው እዩ። ሶ ሶን ሰሉስ ረቡዕ ጥራይ እዩ ዘለና። ረቡዕ እውን ኒው ይር ኢቭ ስለ ዝኾነ ማርኬት ፍርቂ መዓልቲ ክዕፆ ይኽእል። I don't have detail information about that. So maybe ክልተ መዓልትን ፈረቓን ወይ ከዓ ሓደ ሰለስተ መዓልቲ ጥራይ እዩ ዘለና ንኒው ይር። ሶ ማርኬት ፕሮፊቱን ሎስን ከምቲ ዓንተ ዝበሎ መምህር ኣለልዩ ክወፅእ ስለ ዘለዎ ዋላ ንታክስ ፐርፐስ ንኩሉ ነገር ማርኬትና ሎማዓንቲ ቁሩብ ሴል ኦፍ ነይሩ ማለት እዩ። ወላ ናብታ ኢንዲቪጁዋል ስቶክስ እንተ ደኣ ርኢናየን ኣብታ ናይ መወዳእታ ሚኒት ደቃይቕ ሴል ኦፍ ነይሩ። ኣብዚኣ ተስላ እንተሪኢኹማ ረእይዎ፣ ኣብቲ ናይ መወዳእታ ካብ ኣብ 78 ኣብታት 77 ኮለል ትብል ነይራ። ካብ ብፍላይ ካብ ፍርቂ መዓልቲ ንንየው ማለት እዩ። ድሓር ሽዑ ሴል ኦፍ፣ ኣግሬሲቭ ሴል ኦፍ ኣብቲ ናይ መወዳእታ ሰዓት ነይሩ ማለት እዩ። ኣማዞን ኢቨን ከምኡ ኣግሬሲቭ ሴል ኦፍ፣ ቢግ ካንድል፣ ሬድ ካንድል ንሪኢ ኣለና ኣብዚ ማለት እዩ። ፓላንታየር ከምኡ ኣብዚኣ ትሪኢኹማ ቢግ ሬድ ካንድል ሴል ኦፍ እዚኣ ትሕብረና ከም ዝነበረ ማለት እዩ። AMD the same። ጎጉል ደሓን ነይሩ። እሁድ እውን ቢግ ሴል ኦፍ፣ ድሓር ሽዑ ንእሽተይ ተመሊሳ። ሜታ ከምኡ ቢግ ሴል ኦፍ at the end of the 5 minute ማለት እዩ። ኤንቪዲያ same, at the end of 5 minute ማርኬት ክዕፆ ምስ ቀረበ ኣግሬሲቭ ሴል ኦፍ ነይሩ ማለት እዩ። ሶ ያ፣ ፕሮፊቶም ወሲዶም እዮም ዝኸዱ ዘለዉ እምበር ኣብቲ ማርኬት ሲ ዝኾነ ከምዚ ክብድ ዝበለ ስግኣት ከምዘየለ ንርኢ ማለት እዩ። በዚ ቪክስ መዐቀኒ ክንሪኦ ከለናስ ኣዝዩ ክብድ ዝበለ ስግኣት የለ ንርኢ፣ ግን ከዓ ሰብ ፕሮፊት ወሲዱ ኖርማል ከምቲ ኣብ ማርኬት ዘጋጥም ማለት እዩ። ፕሮፊት እንተ ደኣ ፕሮፊት ኣለካ ፕሮፊትካ ወሲድካ ትወፅእ፣ ዓመታዊ ገምጋምካ ከዓ ትርኢ ማለት እዩ። ኣብዚ ክንርኢ ከለና ብሓፈሻ ገምጋም ክንወስድ ከለና ብናይ ሎማዓንቲ እዚኣ ማፕ ክንሪኣ ከለና ናይ S&P 500 እያ። ኤንቪዲያ +1። ኣላ ማለት እዩ። እዚ ማይክሮሶፍት negative 0 point something, Palantir is negative 2.8%, Tesla even negative። በዚ ናይ ሎማዓንቲ፣ ኣብ ናይ ሎማዓንቲ ፐርፎርማንስ ክንሪኦ ከለና ማለት እዩ። ጉግል ከምኡ፣ ሜታ እውን ኔጌቲቭ፣ ኣማዞን plus 0.0 something። So ብዙሕ ፕሮግረስ ኣይረኣናን ኣብተን ዓበይቲ ሰቨን ካፕስ ስፔሻሊ ክንሪኦ ከለና ማለት እዩ። ኢንቪድያ ዝሓሸት ሎማዓንቲ ፐርፎርም ዝገበረት ማለት እዩ እምበር ዝበዝሓሲ ይበሃል ነይሩ ማለት እዩ። ቀስ ነይሩ ኣብዚኣ ኣብ ናይ ሎማዓንቲ። ብናይ ሰሙን ክንሪኦ ከለና ናተን ፐርፎርማንስ ከዓ ኢንቪድያ ረኣያ፣ ኢንቪድያ plus 9.41%፣ ጉድ ማለት እዩ። ማይክሮሶፍት 0.77, not that much but ደሓን ዝኾነ ኩነታት ማለት እዩ። ኦራክል፣ ኣማዞን፣ ጉግል ከዓ ኣብ ሰሙን እዚ ክንሪኦ ከለና ዝሓሸ ተዓፅየን ማለት እዩ። ፕላስ ጉግል plus 3.65%፣ ኣማዞን plus 2.54%፣ ቴስላ ፕላስ ማይናስ፣ Tesla is minus 1.69%፣ Palantir is plus 1.6%። So ናብዚ ሰሙን እዚ ፐርፎርማንስ ክንሪኦ ከለና ዝበዝሐ ኣብዚ ክንሪኦ ከለና ኣብተን ሰቨን ካፕስ ዝዓበያ ካምፓኒታት ኢና ንርኢ ዘለና። ደሓን ዝኾነ ነይሩ። ሞር ፕሮግረስ ዝነበረ ብሰሙን እዚ ናይ ኢንቪድያ እዩ ማለት እዩ። ኣብዚኣ ወርሒ ናይ ዲሰምበር ክንሪኦ ከለና ከዓኒ ቴስላ ዝለዓለ ፐርፎርማንስ ነይርዋ ማለት እዩ። Plus 13.30%፣ ፓላንታየር plus 15%፣ ሜታ plus 4%፣ ኢንቪድያ plus 7%፣ ማይክሮሶፍት plus 2.25%። So ደሓን ዝኾነ ነይርዎ ማለት እዩ። ኣፕል ብዙሕ ኣይኮነትን ኣብዚ ወርሒ እዚ ክንሪኦ ከለና፣ ጉግል እውን the same ብዙሕ ዝኾነ ምንቅስቃስ ወይ ለውጢ ኔጌቲቭ እየን ዘለዎ ኣፕልን ጉግልን ክንሪኦ ከለና ብናይዚ ወርሒ እዚ ማለት እዩ። ያ፣ እዚ ብዓመት ከዓ ክንሪኦ ከለና ኣብዚ ዓመት እዚ ኣብዚ ዓመት እዚ ክንሪኦ ከለና ግን ረኣይወን ዝበዝሐ እንተን ዝዓበያ ሰቨን ካፕስ ብፍላይ ማይክሮሶፍት plus 15፣ ኢንቪድያ plus 41፣ ኣፕል plus 9፣ ኣማዞን plus 5፣ ቴስላ plus 17፣ ጉግል plus 65፣ ሜታ plus 13% ኣለዋ። ፓላንታየር ከዓ እሞ plus 149% ኣላ ማለት እዩ። ሶሪ፣ AMD ከዓ plus 77%። ሕጂ ብዚ እንታይ ኢና ንርኢ ዘለና? ብፍላይ እስኻ ናይ ሎንግ ተርም ኢንቨስተር እንተ ደኣ ኮንካ ወይ ዝኾነ ካብዘን ዓበይቲ ፅቡቅ ፋንዳሜንታል ዘለወን ሰቨን ካፕስ እንተ ደኣ ገዚእኻ ፀኒሕካ እሞ ኣብ ዝለዓለ ከሎ ገዚእኻ ተነርካ ወይ 2025 ክጅምር ከሎ ወይ ላስት የር ዲሰምበር 2024 ዲሰምበር ሲ ኣብዛ ሰዓት እዚኣስ ከሲብካ ወፂኻ ኣለኻ ማለት እዩ። ካብ ማይክሮሶፍት ፕላስ 15%፣ ካብ ኢንቪድያ ፕላስ 41%፣ ካብ ኣፕል ፕላስ 9%፣ ካብ ኣማዞን ፕላስ 5፣ ካብ ጉግል ፕላስ 65፣ ካብ ሜታ ፕላስ 13፣ ካብ ተስላ ፕላስ 17% ከሲብካስ ወፂኻ ኣለኻ ማለት እዩ። ስለዚ እንታይ እዩ ዘርእየና ኣብዚ ክንገምገም ከለና እዚ ኢንቨስትመንት ናይ ብፍላይ እንተ ደኣ ናይ ሎንግ ተርም ኮንካ ወይ እውን ኣብ ስቶክ ማርኬት እንተ ደኣ ትነጥፍ እንተ ደኣ ኮንካ ኣብቲ ዝገዛእካሉ ግዜ እንተ ደኣ እቲ ክህበካ ዝኽእል ፕሮፊት ዘይሂብካ እሞ እንተ ደኣ ንስኻ ከዓ እቲ ገንዘብ ደሓነይ ኣብኡ ይፅንሓለይ ትብል እንተ ደኣ ኮንካ ክሕዘኒ እዩ ዘይትብል እንተ ደኣ ኮንካ ሲ ምስ ምንዋሕ ግዜስ እዚአን ካምፓኒታት ክመልሳልካ ዘሎ ተኽእሎስ ዓብዪ ምዃኑ ኢና ንሪኦ ማለት እዩ። ፋንዳሜንታልን ፅቡቅ እዩ። ካሽ ወይ ካፒታል እውን ኣለወን። ዝኾነ ነገር ከጋጥመን እንከሎ ሪካቨር ክገብራ ዝኽእላ ዓበይቲ ካምፓኒታት ስለ ዝኾና ማለት እዩ። ሓበሻ ኤዱኬሽን እውን ብብዙሕ ግዜ ኣብዚአን ዓበይቲ ሰቨን ካፕስ ንሴፍ ንውሕስ ማለት እዩ። ኣብአን እዩ ብዙሕ ዝምህር ማለት እዩ። ኣብቲአን ሞር ክመልሳልካ ዝኽእላ ፕሮፊት ሞር ሪስክ ወሲድካ ክትከይድ ትኽእል ኢኻ፣ ግን ሞር ከዓ ሪስክ ኣለዎ ማለት እዩ። ወላ ተፀቢኻ ዓመት ድዩ ድሕሪ እቲ ዓመት ድዩ እታ ካምፓኒ እንተ ደኣ ጠፊሻ ወይ ባንክራፕትድ ኮይና ምስኡ ከዓ ሒዛቶ እቲ ገንዘብካ ክትከይድ ተኽእሎ ኣሎ ማለት እዩ። ስለዚ ብናይ ሓደ ዓመት ኣብዚ ዓመት እዚ ናይ 225 ክንሪኦ ከለና ከምዚ ዓይነት መኽሰብ ሒዝካ ክትወፅእ ተኽእሎ ኣሎ ሎንግ ተርም ኢንቨስተር እንተ ደኣ ኮንካ ማለት እዩ። ኣብዚ ሕጂ ኣብ 3 ዓመት ክንሪኦ ከለና ከዓኒ ረኣይዎ፣ 3 የርስ ክንሪኦ ከለና ከዓ ፍልልይ ይረኣይዎ። ማይክሮሶፍት 101%፣ ኢንቪድያ 1084%፣ ፓላንታይር 2890%፣ ኣፕል 106%፣ ኣማዞን 172%፣ ተስላ 244%፣ ጉግል 252%፣ ሜታ 466%፣ AMD 230%። ክንድዚ ከሲብካ ክትወፅእ ተኽእሎ ኣሎ ዊዝን 3 የርስ ማለት እዩ። ሕጂ እዚ እንታይ እዩ ዘርእየካ? ኢንቨስትመንት ሲ ሓደ ካብቲ ናይ ፋይናንሻል ውሕስነት ክህበካ ዝኽእል ፅቡቅ ኦፖርቹኒቲ ምዃኑ የርእየካ። ኣብ 3 ዓመት ከምዚ ዓይነት ፍልልይ እንተ ደኣ ተምፅእ ወይ ከምዚ ዓይነት ግሮስ ኣብቲ ናትካ ገንዘብ የምፅእ እንተ ደኣ ኮይኑ ሲ ፎር ሎንግ ተርም ስራሕካ እንዳገበርካ ጉዳይካ እንዳገበርካ ካልእ እንዳገበርካ ገለ ካብቲ ትሰርሖ እንተ ደኣ 1000 ድዩ 2000 ድዩ 10,000 ድዩ ከከም ዓቕሙ ናይ ሰብ ተቐምጥ እንተ ደኣ ነርካ ብኡ መጠን ከዓ እቲ ገንዘብካ ብከምዚ ንሪኦ ዘለና ሚእታዊት ወሲኹ ክመፀልካ ተኽእሎስ ኣሎ ማለት እዩ። ሕጂ ኣብ ሴቪን ኣነ ሓደ ግዜ ፈቲነ ነይረ። ኣብ ሴቪን ክተቕምጦ ከለኻ ላይክ ዝውስኽ ሲ ኣዝዩ ውሑድ ዓቕሚ እዩ። በቃ ኣብ ዓመት ገለ 2 ዓመት ሲ ላይክ ብጣዕሚ ውሑድ ብሳናቲም ገለ እዩ ዝውስኽ ማለት እዩ። ኣብ ከምዚ ዓይነት ኢንቨስትመንት እሞ ኣብተን ኣዝየን ውሑስ ዝኾነ ካምፓኒታት ፅቡቅ ፋንዳሜንታል ዘለወን ፅቡቅ ካሽ ፅቡቅ ካፒታል ዘለወን እንተ ደኣ ዋፊርካ ግን ደሓን ዝኾነ ፐርሰንቴጅ ክምለሰልካ ተኽእሎ ኣሎ ማለት እዩ። ስለዚ እዚ ኢንቨስትመንት ሲ ኣዝዩ ዓብዪ ኦፖርቹኒቲ ምዃኑ ካብቲ ሓደ ፋይናንሻሊ ግሮዝ ክትከውን ወይ ከዓኒ ፋይናንሻል ፍሪደም ንክህልወካ ክሕግዘካ ዝኽእል ዓብዪ ኢንቨስትመንት ምዃኑ ኢና ንሪኦ ዘለና ማለት እዩ። ስለዚ በዚ ኣጋጣሚ ንሓበሻ ኤዱኬሽን ብጣዕሚ ቴንኪዩ ክብል ይደሊ ማለት እዩ። ቴንኪዩ ሓበሻ ኤዱኬሽን፣ ቴንኪዩ መምህር ደስበለ። ነዚ ዓይነት ኦፖርቹኒቲ ነዚ ዓይነት ዕድላት ናይ ፋይናንስ ንክንረክብ ብብዙሕ ትምህርቲ፣ ዓቕሚ፣ ፍልጠትካ፣ ግዜኻ፣ ክእለትካ፣ ዮር ድራይቭ፣ እቲ ናትካ ድራይቭ ዋላ እቲ ናትካ ኩሉ ሂብካ ነዚ ክንመሃር ነዚ ዕድል ስለ ዝሃብካና ብጣዕሚ የመስግን፣ ቴንክ ዩ ማለት እዩ። እዚኣ ዝሓለፈት ዓመት 2025 ኣዝዩ ብዙሕ ዝተምሃርናላ በዚ ወገነይ ማለት እዩ። ብዙሕ ተምሃርኩላ፣ ብዙሕ ነገራት ኣብዚ ናይ ኢንቨስትመንት እንታይ ክትገብር ከም ትኽእል፣ ከመይ ገይሩ ገንዘብካ ግሮው ከም ዝገብር ብዙሕ ኤክስፐሪየንስ ዝወሰድናላ ስለ ዝኾነት ሓበሻ ኤዱኬሽን ኣዝየ የመስግን ማለት እዩ። ቴንክ ዩ መምህር ደስበለ and also thank you መምህር ፍረዝጊ ማለት እዩ። መምህር ፍረዝጊ እውን ቴንክ ዩ ነዚ ዕድል ስለ ዝሃብካና፣ ብቲ ቴክኒካል ኣናላይስ እውን ተማሂርና እውን ብዙሕ ክሕግዘና ስለ ዝኸኣለ ቴንክ ዩ እውን መምህር ፍረዝጊ ማለት እዩ። ስለዚ በዚ ቴንክ ዩ እንዳበልኩ ክዓጽው እየ። እቶም ተምሃሮ ኩላትኩም እውን ቴንክ ዩ። ርሑስ ሓድሽ ዓመት፣ ዓመትኩም ኩሉ ሰላምን ጽቡቕን ክኾነልኩም ይምነ። ተሪፉ ዘሎ ግዜኹም ኩሉ ዓመታትኩም ጽቡቕ ክኾነልኩም ይምነ። ጽቡቕ ናይ ፋይናንስ ናይ ኢንቨስትመንት ተመክሮ እውን ናጻኹም ክትኾኑ ተስፋ እገብር። Happy New Year again. ቻው። ሄሎ፣ ሕጂ ኸ? ስማዕ ኣለኹም ሕጂ? ስማዕ ኣለኹ ዶ? ኣገ ይስማዕ ኣለኹ ሕጂ። ሕጂ ይስማዕ ኣለኹ፣ ሓቂ? ኣገ ይስማዕ ኣለኹ ሕጂ። የስ? ሕጂ ይስማዕ ኣለኹ፣ ሓቂ? ኣገ ይስማዕ ኣለኹ። እወ፣ thank you. Yes? ሕጂ ይስማዕ ኣለኹ፣ ሓቂ? All right, let me back it. Let me back it again. Sorry, guys. እንታይ እታ መልእኽተይ ከመሓላልፍ ደልየ መሲልኩም? Like, ከመይ ንኸይድ ከም ዘለና ንምምሃር ጥራሕ እዩ። Thank you, ፍሊ። ኩልኹም thank you, thank you, ፍረዝጊ። Okay, ከመይ ንኸይድ ኣለና ሓበሻ ኤዱኬሽን? ንሕናሲ ከምዚ ኣብ ዩቱብ ስለ ዘይወፃና ወይ እውን ኣብ ደገ ስለ ዘይረኣኹምና፣ sorry about my technical problem. I'm not engineering ናይ ኮምፒውተር ከዓ፣ I'm very bad guy ኣብዚ ተኣሽሙ ማለት እዩ። ስለዚ ከመይ ፀኒሑ፣ ከመይ እያ ክትህበና ዝፀንሐት እዛ መምህር ናይ ዓርቢ መምህርና? So እዚ ኩሉ ክንብሎ ከለና ንሕና ብውሽጢ ኣለውና ተምሃሮ፣ ከባቢ 300 ተምሃሮ በፂሕና ኣለና፣ 300 ተምሃሮ በፂሕና ኣለና ክንብል ከለና ኣሕዋት ንማንም ኣይኮናን። Yes, we doing a lot. ብዙሕ ነገር ኢና ንገብር ማለት እዩ። ከም ትርእይዎ ዝፀናሕኩም፣ Let me share again. ብዙሕ ነገር ሸር ክገብር እየ። Stop image, video, camera, stop sharing እሞ share screen ኣለኹ። So ንሕና ኣብዚ ቴሌግራም እዚ ዘለና ተምሃሮ፣ ብዙሕ ቴሌግራም እዩ ዘለና by the way። ንኣብነት ኣብዚኣ ሕጂ ትህበና ዝነበረት እዛ ሓፍትና ከም ዴይሊ ትምህርቲ ትህበና ነበረ። እዚ ሪፖርት ዝመሓላለፍ እዩ፣ መዓልታዊ ሪፖርት። ንሕና ኣብዚኣ ንኣብነት ከባቢ 163 ተምሃሮ ኣለውና። መዓልታዊ እንታይ ዓይነት ሪፖርት ንህብ? ስማዕ፣ ኣብዚኣ ንኣብነት ከባቢ፣ ኦኬ፣ ስማዕ ኣሎ። So መዓልታዊ እንታይ ሪፖርት ንህብ ኣለና? ማርኬት ናብዚ ከይዱ ኣሎ። ኢንቪድያ ንኣብነት ትማሊ ኢንቪድያ ዋይ ክትከውን ትኽእል እያ፣ ከምዚ ኣሎ፣ ኒውስ እንታይ ይኸውን ኣሎ፣ ትራምፕ እዚ ክብል እዩ፣ ጂኦፖለቲክስ እንታይ ይመስል ኣሎ፣ ናይ ሓድሽ ዓመት ገለመለ ምልዋጥ ኣሎ፣ እዚኦም ኣብ 2026 ክትገብርዎም ዘለኩም ነገራት፣ ልምድታት ናይ ገንዘብ፣ ጌጋታት ንጠንቀቕ። ኩሎም ተምሃሮና ኣብዚ ኢና ንምሃር ዘለና ኣሕዋት። ንኣብነት ናይ በዓል ካምፓላ ዝነበረ very important፣ ብዛዕባ እዚ እውን ኣናላይዝ ንገብሮ ኢና፣ እንታይ ክንጥቀመሉ ንኽእል ካብዚ ትምህርቲ ማለት እዩ። So ንሕና ሪፖርት every single day ናይ ብዛዕባ ክሬዲት ካርድ ንህለኩም፣ ንኣብነት ክሬዲት ካርድ like questions ነሕልፎ። እዚ ሕቶታት እንታይ ይመስል፣ ክሬዲት፣ ሶሪ፣ ክሬዲት ስኮር እንታይ ይመስል፣ look this ኣሕዋት፣ እዚ ብምሉኡ ቴስት ነንሕድና ንጋበር፣ ፈተና ኣለና ማለት እዩ። ያ፣ ብምቕፃል ሪከርድ ጌርና ኢና ተምሃሮና ንምህር፣ ሪከርድ ይኹን ኣብ ክላስ ይኹን። ሕጂ ብምሉኡ ነዚ ኢንጆይ ክትገብርዎ፣ ነዚ በቃ ክትመፅዎ፣ ሰሙናዊ ፀብፃብ ንኣብነት look this፣ ማርኬትና እንታይ ክመስል ይኽእል ንዝመፅእ ሰሙን ፀብፃብ። ሄ ዲሰምበር፣ ካብ ዲሰምበር 22 ክሳብ ዲሰምበር 26 እንታይ ኣለና ዝመፅእ ሰበን? ሶኒ እዚ ኣለና፣ ሰሉስ እዚ ኣለና፣ ረቡዕ እዚ ኣለና፣ ሓሙስ እዚ ኣለና፣ ዓርቢ እዚ ኣለና። ብምሉእ እዚ እንዳኸድና ሪፖርት ንገብር ማለት እዩ። ሕጂ ንምህር ንመሃር ነንሕድና። እዚ ክብል ከለኹ መዓልታዊ መምሃራን እናወፂኦም እዚ መዓልታዊ ዝምህርዎ ትምህርቲ እዮም። ሸውዓተ መምሃራን ኣለውና። እዞም ሸውዓተ መምሃራን ብምሉእ Q4 ናይ 2025 ወዲኦም ሕጂ ናብ Q1፣ ኳርተር 1 ናይ 2026 ንኣትወሉ ዘለና ግዜ እዩ። ሓደሽቲ መምሃራን ክንመርፅ ኢና። እዞም ሓደሽቲ መምሃራን ከዓ ከመይ ገይሮም ነዚ ዝነበረ ከዓ ክምህሩና እዮም ባዕሎም። እዚ ብዙሓት መምሃራን ኢና ንሕና። Of course ትኪ፣ ኣነ፣ መምህር ደስበለ፣ መምህር ፍረዝጊ ቴክኒካል ይምህር፣ ኣነ ከዓ እቲ ፋንዳሜንታል ካልእ ካልእ ምህር። እዞም ካልእ መምሃራን ከዓ ሓፈሻዊ ኣለውና። በዓል ኢንጂነር፣ ኣብዚ ገጣሚ ከመስግነኩም ፈልጡ፣ thank you ኢንጂነር ተስፋይ። ብምሉኦም እዚኦም ሰርች ገይሮም እውን ሪፖርት ዝገብሩ ካብቲ ዝለዓለ ክሳብ ዝተሓተ ኣለውና። ኤዱኬሽናል ብዙሓት ሃየር ስኪልስ ኣለውና ኣብዚ፣ ነርሳት ኣለውና፣ ዶክተር ኣለና፣ እንታይ እሞ ትራክ ድራይቨርስ፣ ቢዝነስ ወነንቲ፣ ኢንቨስተርስ፣ there are a lot of millionaires ኣብዚ ገዛ እዚ ኣሕዋት። I'm not kidding፣ ፃወት ኣይኮንኩን ዘለኹ። ብብቕዓት ትምህርቲ፣ ብንግዲ ሓያላት፣ ብኩሉ ፍልጠት ካብቲ ዝለዓለ ክሳብ ዝተሓተ ብዙሓት ተምሃሮን ነጋዶን ክኢላታትን ፕሮፌሽናላትን ዘለዎ ገዛ እዩ። So ነዚ ንክትመፅዎ ንሕና ከም ሓበሻ ኤዱኬሽን ነዚ ኢና ነተባብዕ። ነዞም ብዙሓት መምሃራን ጠርዮም ዘለዉ ናይዚ ተበለፅቲ፣ ናይዚ ተምሃሮ ክትኮኑ ኢና ንላቦ ማለት እዩ። So ሪፖርትና ነሕልፎ ብምሉእ እዚ ኣብዚ ኣለኩም። Let me get that. Okay፣ ንኣብነት እዚኣ ንህለኩም፣ ያ፣ ፍሬ ትሬዲንግ ኤንድ ቻርት፣ ኣብዚኣ ኣናላይስ ጥራሕ ንመሃረላ ኢና፣ ግን ዴይሊ ብምሉኡ ነመሓላልፈላ እያ። ኦኬ፣ look this ኣሕዋት፣ መዓልታዊ ክፀሓፍ ዝውዓል እዚ ቻርት ይሰዱ ኣለዉ። ናይ ሎሚ ጥራሕ እዩ ዘለኹ፣ እዚ ናይ ዓርቢ ገና ብዛዕባ ፅባሕ ኣይኮና ንህለኩም ኣብዚ ቻርት። Thank you መምህር ፍረዝጊ በዚ ኣጋጣሚ ማለት እዩ። ብምሉኡ እዚታት እንዳተማሃርና እንዳተለዋወጥና ንኸይድ ዘለና ኢና ኣሕዋት። So ሓበሻ ኤዱኬሽን ኣብ ዩቱብ ስለ ዘይረኣኹሞ ኣይሰርሕን ማለት ኣይኮነን። We are really working hard። ኣበይ? ምስ ኮሚኒቲና፣ ምስ ህዝብና፣ ንዓና መሲሉ ዝመፀ ኣብዚ ምሳና ክመሃር ዝደለየ welcome። ናፃ ትምህርቲ ከፊትናልኩም ኣሕዋት። ሸውዓይ ዙርያ ኣለና ናፃ ትምህርቲ። ኦኬ፣ 163 ተምሃሮ ኣለውና። እዚኦም ናይ ናፃ ዝመሃሩ ዘለዎም፣ እዚኦም እውን ኣብዚ ምስ ወድኡ እውን for sure ናብዚ እውን ጆይን ክገብሩና እዮም። ናብዚ እውን ጆይን ክገብሩ እዮም። ፀገም የብልናን ንሕና። Of course ክፍሊት ኣለዎ፣ ፊ ኣለዎ። ብናፃ ኣይኮኑን ናብዚ ክኣትዉ። ነዚ ብምሉእ ቴክኒካል ንብሎ ዘለና መዓልታዊ ዴይሊ ሪፖርት ክንገብሮ ክንህቦም ማለት ናፃ ኣይኮነን፣ ገንዘብ ኣለዎ። ነዚ ገንዘብ ግን ኣዝዩ ኣዝዩ ውሕድ እዩ። You don't have to ካልእ ክላስ ተውስድ የብልካን። እዚኣ ሲምፕል ቴክኒካል ኣናላይስ ምስ መምህር ፍረዝጊ ተማሂርኩም ከባቢ 150 ቅርሺ ከፊልኩም ናብዛ ግሩፕ እዚኣ ክትሕወሱ ትኽእሉ። You don't have to ምስ ካልእ ምኻድ ወይ ከዓ እዚ ናይ ሓበሻ ኤዱኬሽን ነዳልዎ ብዙሕ ትምህርቲ ዘለና። Let me say that፣ ብምሉእ ድሌት እንተልይኩም መርሓባ፣ እንተዘይኮይኑ ፀገም ኣይኮነን። እዚ ብምሉእ ሓበሻ ኤዱኬሽን ንምህሮ ኣሕዋት። ኩሉ ትፈልጥዎ ኢኹም ማለት እዩ። Look this, you don't have to ነዚ ዘምህር እውን የብልካን። ነዚ እውን ነቲ ቴክኒካል ግን ክትመሃር ክትግደድ ኢኻ። ምክንያቱ most important እዩ ቴክኒካልን ፋንዳሜንታልን ክብል። ፋንዳሜንታል እንድሕር ተማሂርኩም ብስታክ ወላ ብናፃ እንድሕር ምሂርናኩም፣ ብዩቱብ ኢና ንምህሮ ዘለና ንሱ፣ ሶሪ፣ ብሪኮርድ እዩ ማለት እዩ ወይ ከዓ ኣብ ክላስ። ንዑ እንድሕር ወዲእኩም ድሕሪኡ ናብዛ ግሩፕ እዚኣ፣ ናብዛ ናይ ትሬዲንግ ግሩፕ ክትኣትዉ እንድሕር ኮንኩም ቴክኒካል ክትመሃሩ ኢኹም 9 ሰሙን። ነታ ቴክኒካል ከዓ መምህር ፍረዝጊ ተመዝጊብኩም ንዕኡ ከፊልኩም ናብዚኣ ክትኣትኹም ማለት እዩ። So welcome ኢና ንብል ዘለና። ሰራሕናዮ እውን ኣብ ወርሓዊ ሰራሕናዮ እንተነሪኦኩም ኣብዚ ከም ሓፈሻዊ you gonna surprise። እቲ ቃልሲ ክንብሎ ይንደልን፣ ምክንያቱ ክንብሎ ይንደልን፣ I'm telling you ክንብሎ ኣይንደልን። ንሕና ወርሓዊ ትሬድ ጌርና ኣብዛ ኮሚኒቲ እዚኣ ዘለና ከባቢ 163 ሰባት፣ 161 ሰባት ትሬድ ጌርና ወርሓዊ እዚ እቲና እንተንብለኩም you will surprise። So እሱ ከምፃኩም ኣይንደልና። ኩሉ ሻዕ ምስኡ ሪስክ እውን ኣሎ ማለት እዩ። So welcome, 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 welcome። እዚኣ ናይ ሓድሽ ዓመትኩም ናይ ኒው ይርስ እዛ ቪድዮ እዚኣ ማለት of course ብዙሕ ከልበትብት ኣለዋ ካብኡ ወፅየ ስለ ዝፀናሕኩ፣ ግን እቲ ሓበሬታ የመሓላልፈ ባህላ እየ፣ እቲ ኢንፎርሜሽን የመሓላልፈ ባህላ እየ። መዝገባ ዝጀመርናሉ ክንጅምር ኢና። እንድሕር ለውጢ ደልዩ ኮንኩም you guys gotta join us, simple word። በቃ እዚ ካይሓልፈኩም ካየምልጠኩም። ሓደ መዓልቲ ክንመፅእ ኢና ምስቶም ተምሃሮና እንታይ ዓይነት ተመክሮ እውን ኣሕዲሮም ክንመፃኩም ኢና። Welcome, welcome to ሓበሻ ኤዱኬሽን። ልዕሊ 300 ይኾኑ ተምሃሮ ተመልሚሎም ኣለዉ። ካብዞም በቃ almost half of ናቶም፣ ፍርቂ ናቶም ግን ኣብዚ ትሬድ ይገብሩ እዮም ኣብዚ። Yeah, thank you። መምሃራን ኣለውና፣ by the way ካብ ኣፍሪቃ ዝምህሩ መምሃራን ኣለውና። Do you know that? ካብ ኣፍሪቃ ኮይኖም ዝምህሩ፣ ኣጋጣሚ በዚኣ ስለ ዝፀሓፈ ሰመርኣብ፣ thank you ሰመርኣብ። Like ካብ ኣፍሪቃ ኮይኖም ዝምህሩ መምሃራን ካይተረፉ ኣለውና። ብዛዕባ እዚ ኣንታ ሓወይ ንስኻ ኣብ ኣሜሪካ ኣብ ካናዳ እንዳነበርካ ነዚ ኦፖርቹኒቲ ክዛረቡካ ከለዉ፣ ዋል ካብ ሳውዝ ኣፍሪቃ ኣለውና፣ ካብ ኢትዮጵያ ኣለውና መምሃራን ካይተረፈ እዩ ዘለኹ ኣነ። ኣብኡ ኮይኖም ካይተረፈ ሪፖርት ነዚ ናይ USA ሪፖርት ፋንዳሜንታል ኣፅኒዖም ሲ ዝሰዱልና መምሃራን ኣለዉ። Imagine that። ንስኻ ኣብ ኣሜሪካ ኣለኻ፣ ኣነ ኣብ ኣሜሪካ ኣለኹ። እዚ ብምሉኡ እዚ like look this፣ ንኣብነት እዚ ካብ ኣፍሪቃ ኮይኑ ዝሰደልና መምህር እዩ ትሪእዎ ዘለኹም ኣሕዋት። This is from Africa። ኣብኡ ኮይኑ ሓሙስ ሓሙስ ይምህረና ሙሉ መዓልቲ። Imagine that opportunity ኣሎ። Alright፣ ትሬድ ይገብር እዩ ንሱ በቲ ዓቕሙ እውን፣ he's doing great። So ካልእ ተምሃሮ እውን ኣለዉ ናብኡ ኮይኖም። ሕጂ እዚ ናይ ለውጢ ላይፍ እዩ ኣሕዋት። እንታይ ትብለና ፀኒሓ መምህር ኣብዛ ዝሓለፈት? ዋል ኣብ 3 ዓመት ሲ ንኣብነት ኢንቪድያ 1000 ትብለና ፀኒሓ፣ ፓለንቴር 2000 ትብለና ፀኒሓ። So technically ማለት እዩ ዋል ኣርብሕዎ ኣሕዋት። 100,000 እንድሕር ኣዋፊርኩም ሲ ብ1000 እንድሕር ዓብያስ ክንደይ ይኾን ኣሎ ማለት እዩ? Just a million, right? That's it። So ብዙሓት ኣብ ዝተወሰነ ግዜ እውን maybe ኣብ ዝተወሰነ ዓመታት እውን ብዙሓት ሚሊዮነራት ክጥሮ እዮም። Of course ሪል ኢስቴት ኣለውና፣ ኢንቨስተርስ ኣለውና፣ ሓደ ክልተ ዝበፅሑ ኣለውና። እሳቶም ብናይ ሪል ኢስቴት ሚሊዮነራት ብዙሓት ኣለውና። እሱ ይኮነ እንትሕቶ ብስታክ እየ ዝዛረብ ዘለኹ። ኣብ ናይ ኢንቨስቲንግ ስታክ፣ ኣብ ናይ ትሬድ ዴይሊ ምግባር ስታክ። Let me tell you this፣ ሓንቲ ቃል ወርሓዊ ዝለዓለ ክሳብ ሓደ ወርሒ 38,000 ዘእተወ ተምሃራይ ኣለና። 38,000። I'm not speaking fake ኣይኮንኩን ዝዛረብ ዘለኹ ኣሕዋት፣ ኣብዚ ሪል። ዋል ሓንሳብ ክትከውን ትኽእል እያ እሷ ኣብ 3 ወርሒ፣ ወላ ሓንሳብ ክትከውን ትኽእል እያ ኣብ 6 ወርሒ። ሃባት ካልኣይቲ ወርሒ እንድሕር ደጊሙላ about ሰብዓን ገለን ሽሕ። Isn't amazing? Yeah, this is how። እዚ ክንብል ከለና ግን ኣሕዋት ንሕና ከም ሓበሻ ኤዱኬሽን ንዳልዎ ግን ኩሉ ሻዕ out of control ዘይኮነ ባዕሎም ሓላፍነት እዮም ዝወስዱ። ንሕና ሊድ ዝበሃል ኣይንገብርን። ንሕና ኒውስ ንምህር ንምህሮም እቲ ዳታቤዝ እምበር ኩሎም ባዕሎም እዮም ትሬድ ዝገብሩ። ዝኾነ ሲግናል እውን ዳርጋ ኣይንህብን። Of course some ሲግናል ትህብኻ ከምዚ ከምዚ ገለገለ ትብልኻ፣ ግን we invest, they invest። ንሕና ፖርቶፊልዮ ብጣዕሚ እዮም ዝርእይዎ። እንታይ ገዚእና እንታይ ንሸይጥ ኣለና ነርእዮም ኢና፣ ሽግር የብልናን። ግን ብሓላፍነቶም እዮም። ፐርሰናል ኣድቫይስ ዝበሃል ኣይንህብና። That's why ሓበሻ ኤዱኬሽን ኣሕዋት ኤዱኬሽን እዩ፣ ከምዚ ካልእ ኣይኮነን። ኤዱኬሽን ንመምሃሪ ግን ሕበሩና፣ ኮሚኒቲና ንለውጥ፣ ህዝብና ንለውጥ። Like ብምሉእ ዘሎ ብሕልፊ ብሕልፊ ኣብዚ ናይ ቴሌኒ ኣሜሪካ ካናዳ ዘለኹም እዚ ኦፖርቹኒቲ እዚ፣ ምክንያቱ ፕላትፎርምስ እንታይ ዓይነት ኩሎም ከመይ ጌርካ ክሳራ ንኸያጋጥማ ስቶፕ ሎስ ዝበሃል ኣሎ፣ ትሬሊንግ ስቶፕ ዝበሃል ኣሎ። ብምሉኦም እዚኦም ብስነ ስርዓት ኢና ንምህሮም። So ማርጅን ከመይ ጌርካ ገንዘብ ማርጅን ትጥቀም። ማርጅን ማለት ናይቲ ፕላትፎርም ዘሎ ገንዘብ እዩ። ኣይ ሓደ መዓልቲ ክንገልፆ ንኽእል ኢና ብመፃኢ ከመይ ጌርና ንጥቀም። ልዕሊ 100,000 ንጥቀም ሰባት ኣለና። ማርጅን ጥራሕ ተጠቂቕና ከመይ ጌርና ትሬድ ንገብር። ዋል ወላ 5,000 እንድሕር ከሲብካ ፀላ መዓት ገንዘብ እዩ። ኣብ ወርሒ ዋላ 2000 እንድሕር ኣቲኻ መዓት ገንዘብ። ኣብ መዓልቲ 100 ቅርሺ ከተእትው ኢልና ኢና ንሕና ንጅምሮም። 100 ቅርሺ ኣብ ወርሒ 2000። ኦኬ፣ ገሊኦም ግን ልዕሊኡ ዘእትው ኣለውና ተምሃሮ። እዚ ክብል ከለኹ ግን ነብሶም ኣብ ገንዘቦም ኣብ ሪስክ እዮም ዘእትዉ። ኣብ ሪስክ ክብል ከለኹ ግን ኣብተን ዓበይቲ ካምፓኒ ክሳብ ዝኾነ እንታይ ኢና ንብሎም ሽዑ? ክሳራ ተሪኢኹም don't sell it, stop። ሰለስተ ዓይነት ትሬዲንግ ምሂሩና እዩ መምህር ፍረዚ። ያ መዓልታዊ ኣሎ፣ እንደገና ስዊም ኣሎ፣ እንደገና ፖዚሽን ዝበሃል ኣለና። ሶ ቀስ ኢልኩም እንድሕር ሎው ኮይና why do you sell the company? እንድሕር ተኣምንዋ ኮንኩም፣ ዋይ ኤንቪዲያ እንድሕር ገዚእካ 100 ሸር ዲ ዋላ 50 ሸር ዲ ዋላ 1000 ሸር ሲ እንድሕር ዳውን ኮይኑ ኣጋጣሚ ዝገዛእካ you don't have sell it, right? Hold it፣ ክትመፅእ እያ፣ ፀገም የብልካን። ወላ ኣብተን ትሪኪ ኣብተን ፔኒ ኣይንኸይድና ንሕና፣ ኣብኦም ኣይንኣትን ኣሕዋት። ከምዛ መምህር ትገልፃ ዝፀንሐት ማለት እዩ። ዋላ ናብኡ ግን ባዕሎም ተምሃሮ ከይዶም ኣብኡ ትሬድ ዝገብሩ ኣለውና፣ ሽግር ኣይኮነን። We are happy። ኦፕሽን ትሬድ ዝገብሩ ተምሃሮ እውን ኣለውና። ከም ፕላን ክንምህሮ ኢና ሕጂ። Yes, we know that ፀገም ኣይኮነን። ምስ ኩሉ ዘሎ ሪስክታት ተኣሳሲሩ ዝኸይድ እዩ። ግን ክሳብ ሕጂ እመሃሩ ኣለዉ፣ እምዕብሉ ኣለዉ፣ ይዓብዩ ኣለዉ። ኣንታ ንስኻ ኣብርሃ ኣሎ ወዲ ሓወቦይ፣ ኣንታ እዚ ኦፖርቹኒቲ እዚ ተሪፍካ ዘሎ come on, join us፣ ተሓወሱና፣ ንዑ ተሓወሱና። ድሕሪ 5 ዓመት፣ ድሕሪ 5 ዓመት፣ ከምዚ ኣብ ዓመት ኣብ 2 ዓመት ኣይብለኩምኒ። እዞም ኣብዚ ዝኸሲቦም ከይሮም ገለ ዝብለኩም ዘለኹ ኣይርእየኩምኒ። ዋላ እቲ መክሰብ እውን ናይ ወርሓዊ ፀብፃብ ክንደይ ዓመት እዮም ከተማሂሮም ምስ ሓበሻ ኤዱኬሽን። ንሕና ዝመሃርናዮ ኩሉ ሻዕ ኣቋሪፅና ኣይንፈልጥ ኢና። ብምሉኡ ስጋብ 3 ዓመት ይኸውን ዳርጋ ተምሃሮና እዮም። ኣቋሪፅናዮም ኣብ ሓንሳብ ምስ ተመዝግቡ ወፂኦም ኣይፈልጡን እዮም። ኣይነውፅኦምን። እንታይ ገይሮምና ክነውፅኦም? ኩሉ ሻዕ ሓድሽ ነገር ክንምህር ከለና ዋላ እቶም መርሖት 2022 ዝጀመሩ ተምሃሮና ስቲል ይመሃሩ እዮም። ስቲል ኣብዚ ግሩፕ እውን እንተደልዮም ጆይን ክገብሩ ይኽእሉ እዮም። እንተኮይኖም ግን ናይ ባዕሎም ፕራይቬት ኣለዎም። So we feed, we teach፣ ንምህር፣ ነነቓቕሕ፣ ብዛዕባ ኤዱኬሽን እውን ንዛረብ። ብዙሓት ብሱላት መምሃራን ኣለውና፣ እቲ ዝለዓለ ፕሮፌሽናል ክሳብ ዶክተር ኣለውና። ሶ ኣድቫይስ ዝህቡ ተመክሮ ዘለዋና ኣለዋና። ናይ ብምሉኡ ክሳብ ቀደም ናብ ትሬዲንግ ምኽሪ ይህቡ፣ ሞቲቬት ዝገብሩ ኣለውና። ብጣዕሚ ቢግ ዝኾነ ገዛ እዩ እሞ welcome to join us። This is how ሓበሻ ኤዱኬሽን። I know ጠፊእኩም፣ ሓበሻ ኤዱኬሽን የለኹም ኢልኩም ብዙሕ ሰባት ትዛረቡ ኣለኹም። We build inside ኣሕዋት፣ ኣብ ውሽጢ ኢና ንሕና ቢልድ ንገብር ዘለና። I know ጠጠው ኢልና ፀኒሕና፣ ብውሽጢ ግን ብጣዕሚ ኢና ቢልድ ንገብር ዘለና፣ ብጣዕሚ ኢና ንሰርሕ ዘለና። ልዕሊ 300 ተምሃሮ ክትምልምል ማለት ቀሊል ነገር ኣይኮነን። ምስኦም ምውዓል ማለት እዩ። ዲስፕሊን ዋል የሐጉስኻ፣ ብጣዕሚ ደስ ይብለካ። በዚ ገጣሚ ኣብዚ ንሕና ንምህሮ ንዛረቦ ዝኾነ ፖለቲካሊ ኢንቮልቭ የብሉን ኣሕዋት። ኣነ ብደገ ከም ድላይ፣ ኣብ ፌስቡክ ከም ድላይ ይፅሓፍ፣ እቲ ሓደ ከም ድላይ። ኣብዚ ግን ኤዱኬሽን እዩ። ኣብዚ ኤዱኬሽን እዚ ዝኾነ ፖለቲካሊ ፍልልይ ዘለና ኣሎና፣ of course ኣለውና። ግን ንሕና we are long term ኢና ንሓስብ። ንሕና ንመፃኢ ንፅባሕ ኢና ንሓስብ ብዛዕባ ኤዱኬሽን። ሜይቢ እዛ ቃል እዚኣ ሕጂ ንገሊእኩም ብዙሕ ደስ ዘይክትብለኩም ትኽእላ። Who cares? ንሕና ኤዱኬሽን እንድሕር ኮይኑ ኤዱኬሽን እዩ። ፖለቲካ የለ፣ ሃይማኖት የለ፣ ዝኾነ ብዙሓት ተጋሩ ኣለውና፣ ብዙሓት ኤርትራውያን ኣለና፣ ኢትዮጵያውያን ማለት እዩ። ትግርኛ ንዛረብ። Everybody is learning here። ዝኾነ ቃል ክልተ ተምሃሮ፣ by the way፣ በዚ ኣጋጣሚ ክልተ ተምሃሮ ጥራሕ ኣውፂኦ ኣለኹ ካብ ግሩፕ። ክልተ ተምሃሮ ካብዚ 3 ዓመት፣ ክልተ ተምሃሮ ዘየድሊ ፖለቲካሊ ካልእ ካልእ ኢንቮልቭ ዝገብሩና just get out። የና do it ኣብ ፌስቡክ፣ ኣነ ደስ በለ ኣብ ፌስቡክ ከም ድላይ። So እዚ እዩ ሓበሻ ኤዱኬሽን። Welcome to ሓበሻ ኤዱኬሽን። You will success። ጆይን ድሕር ጌርኩምና ምዚ ሓድሽ ዓመት፣ ምዚ ሓድሽ ናይ 2026 ብዙሕ ነገር ኢና እውን ንፅበ። Let me share this። 2026 እንታይ ትፅበ ተልኩምኒ፣ let me share። ማእሲ ትማሊ ዲ በቂ ትማሊ ሳመሪ ጌርናዮ ነርና። Let me pull this back። Okay, there you go, there you go። I should have somewhere here. Hold on. Look this. Nvidia እዚ ወሪዳ፣ ከምዚ ኮይዳ፣ ተስላ እዚ ወሪዳ፣ whatever. A lot. Yeah, fair and greedy. Thank you. What I did, what I did. እንታይ ትፅበየ ትብል? I don't know፣ መዓስ ኢና ፅሒፍናዮ። Let me just find out። 2026 እንታይ ክኸውን ይኽእል? When did I write that? Yes, it's right in here. Okay. መምህር ምስ ፀሓፈ ብዛዕባ ኣብ ዝሓለፈ ተሪኢኹሞ growth ናይ USA ኢኮኖሚ Q3 ብ4.3 GDP growth ገይሩ ኢለ። So እንታይ ኢልና ፅሒፍና እዚኣ summary ጌርና? Then administration, ትራምፕ administration ዝፅበይዎ ዘለዉ around 5% economical growth ክኸውን እዮም ዝፅበዩ ዘለዉ ኣሕዋት እዚኣቶም። እንታይ ካብ Q2 2026 ሕጂ ረኣዩ። Alright, ገንዘብ already 40 ቢልዮን ይኸውን ገንዘብ print ይኸውን ኣሎ every month። ነቲ treasury bond feed ይገብርዎ ኣለዉ። Easy money ኣብ market ይቐርብ ኣሎ። Easy money ኣብ market ምቕራብ ማለት stock market፣ real estate፣ ካልእ ካልእ ዕብየት ማለት እዩ። So እንታይ ኢና ንፅበ ዘለና? Why ንዝብል ካብ ወርሒ 5 new Fed ክመፀና እዩ። Very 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 ምስ ናይ ትራምፕ ክኸይድ ዝደሊ እቲ Fed's fund rate ከባቢ 3.5 ገለ መለ ዘሎ፣ correct me, 3.5 or 3.7 ዘሎ ናብ 1% ከውርዶ ኢሉ ዝፅዕር ማለት እዩ። ትራምፕ እንታይ እዩ ዘሎ? ንዕኡ ወለድ ነዚ ወለድ ንሱ ዘይቆርፅ ሰብ ኣነ የመርፀን chairman ይብለና ኣሎ። Yes, already ኬቪን ሃሰት is like ብዙሓት ኣለውና very favor guys ማለት እዩ። እዚ chair እዚ ምስ መፀ ካብ ወርሒ 5 ገንዘብ print ክኸውን እዩ፣ ሓደ ሕዝን እዩ። Interest rate low ክኸውን እዩ፣ ክልተ። Then stock market gonna shit, real estate gonna shit. Look this number one እንታይ ኢኻ ትፅበ ካብ 2026? ቁፅሪ ክልተ AI productive it's gonna be high ክኸውን እዩ ኣሕዋት። ምክንያቱ እቲ ክሳብ ሕጂ ቁሩብ ኣይደልደለን ዘሎ እቲ ናይ AI productive፣ ግን ካብ ዝመፅእ ዓመት ግን AI ኩለን እንተሪኢኹም ዘን company AI spending ብጣዕሚ big እዩ ዘሎ። So AI spending ስለ ዘሎ፣ AI productive ብዙሕ ስለ ዘሎ economically ንዓመታ ካብ ንዓመታ ጀሚሩ growth ክኸውን እዩ። Number three ካብ ታሪፍ ንረኽቦ ዘለና income revenue እውን ኣዝዩ ሓጋዚ እዩ። ስታይ ዝገብረልካ ዘሎ መሲልኩም ነቲ ኢኮኖሚ የረጋግእ እዩ ዘሎ። Government ኢኮኖሚ ይረክብ ኣሎ። One ንሕና ዘለና ዕዳ ወይ ከዓ debt ክኽፈል እዩ። ካልኣይ 2000 ይኸውን ክመፀና እዩ as stimulus check። So 2000 እንድሕር stimulus check ንኩልና መፅዩ how many months ኣብ market ይኣቱ ኣሎ ኣሕዋት? Two, number four 2026 የዛረብ ዘለኹ። Alright, እዚ big beautiful bills ዝሓለፈ advantage ናቱ ኣብ tax ንበል ኣብ ካልእ ንበል እዚ ብጣዕሚ ካብ ሕጂ next year ክጅምር እዩ። Maybe ሓደ ቪድዮ ብዛዕባ እዚ ክሰርሕ እየ ድሓን፣ ፀገም ኣይኮነን። 2026 እንታይ ኣብ tax ና እንታይ ዓይነት ለውጢ ከም ዘምፀላ ማለት እዩ። One ካልኣይ number five why GDP increase ገብር ከዓ imports decline ኮይኑ ኣሎ። ካብ ደገ ዝመፅእ ሰደድ ብሰንኪ ታሪፍ kind of decline። That's why ንሕና export ንገብሮ ነበርና እንድሕር ዝያዳ ይመፅእ ኣሎ። ምክንያቱ maths ወይ ከዓ calculation ካብኡ ስለ ዝኾነ ካብቲ import ዘጉድልካ export ስለ ዝኾነ that's why GDP grow ክግብር ማለት ከርኢ 5%። Number six company ኣብ ናይ AI ብጣዕሚ ኣብ ውድድር ከወዳደራ ክብላ ብጣዕሚ እየን expand ዝገብራ ዘለዋ ማለት እዩ። That's big money spend ይገብራ ኣለዋ። Money spend ይገብራ እንድሕር ኣልያን ሰራሕተኛ ክቆፅራ እየን። ሰራሕተኛ እንድሕር ቆፂረን what? ገንዘብ ክረክብ እዩ ሰራሕተኛ። ገንዘብ እንድሕር ረኪቡ ክሕንሽሽ እዩ፣ economically grow ማለት እዩ። Number seven foreign investors ካብ ደገ according ትራምፕ ከባቢ 7 ትሪልዮን ይኸውን፣ ናይ 7 ትሪልዮን ይኹን ካብ ደገ ዝመፅእ ኢንቨስትመንት ኣሎ እዩ ዝብለና ትራምፕ። ስለዚ ከባቢ 7 ትሪልዮን ይኸውን እንድሕር ኣብ market ኣቱ ኣብ ናቱ term, holy shit, it's a big, forget it about Trump. All right, let's go about half trillion, like, sorry, half of ናይ ሸውዓተ ዝብሎ ዘሎ እስኪ እንተኸድና ዋላ 3 ትሪልዮን big money። So ስራሕ ክፍጠር እዩ፣ ሰራሕተኛ ክሰርሑ እዮም ወይ ከዓ AI ክመፅእ እዩ፣ ኩሉ ነገር ከም ትብሎ ዘለና ክመፅእ እዩ፣ productive increase ክገብር እዩ። So your stock market is gonna be shit, my friend. Your real estate is gonna be shit. Your business is gonna be shit. Then number eight, Republican always pro ናይ business እዮም። ኣብዚኣ ንህለኩም tech company ኣብዚኣ ንህልኩም ነዚኣ ነዛ ቁፅሪ ሸሞንተ ትገልፃ እያ ንህልኩም። ኣብ ግዜ ትራምፕን ኣብ ግዜ ባይደንን ውድድር ናለካ። ኣብ ግዜ ትራምፕ tech company ናዝዳክ company ከባቢ 92.80% ኣብ 3 ዓመትን ፈርዓን increase ገይሩ። Very good. Alright, ኣብ ግዜ ባይደን ከባቢ 31.1። Okay, so I'm not saying, of course እቲ ብልሽት ዘሎ ንበሎ ናይ ትራምፕ እሱ ክንዛረበሉ ኣይንደልና። Of course the immigration is all messed up. I'm immigrant. I'm sorry ኣቦ። ኣብ ሕጂ ግን ሪፓብሊካን ነዚ economically inject ክገብርዎ እዮም ዝኸዱ ዘሎ ማለት እዩ። Okay, of course bad things መዓት ዘሎ ምናብ ከምዚ I don't want to yeah, politics ክዛረብ ኣይደልኒ። I gotta stay out from it. So number nine, inflation is under control. Okay, so all this ኩሉ እዚ ንብሎ ዘለና ኣብ 2026 እዚ ትሽዓተ ነጥብታት ንብሎ ፀናሕና። Well, I think so next year will be provide a clear roadmap ማለት for how the economy may be perform through 2020 30 under Trump administration። ናበይ ከም ንኸይድ ክንሪኦ ኢና። ዝሓሎ። Of course negative ways ተሪእና ኢሚግሬሽን ምስጓግ ኣሎ። It's very bad ንኢኮኖሚ እዩ፣ እሱ ብጣዕሚ ሕማቕ እዩ። I hope ንሱ ኣቋርፅ ይኹን by the end of this year 2026 maybe እቲ ናይ ሃውስ ክቅየር ይኸውን ተስፋ ኣለና። ምርጫታት ኣሎ ኣሕዋት፣ ዘይመረፅኩም ምረፁ፣ ዘይመረፅኩም ምረፁ። Of course ኩሉ ሕጂ ብተኣሽሙ ተታሒዙ ስለ ዘሎ ዘይመረፅኩም ምረፁ፣ እዚ ነገራት እዚ ክቅየር እንድሕር ደልይዎ ኮንኩም። So this is all what looks 2026. Okay, እንታይ ትብለና ፀኒሓ መምህር ንዓንተቦ? እዘን ኩለን ካምፓኒ ናይ ሓደ ዓመት ሙሉእ ቢግ ፕሮፊት ኣርእየና ትብለና ፀኒሓ። Okay, እዚ እንድሕር ብሙሉእ እንድሕር መፅእ ኣልዩ ኔክስት የር ከ እንታይ ክኸውን? So not personal advice, ኢንቨስት እንድሕር ተዘይገርካ፣ ኣብ ወፍሪ እንድሕር ዘይኣቲኻ you will miss። ኣብርሃ ኣሎ ወዲ ሓወባይ፣ you will miss. So your money is going to be safe in there. Okay, so this is all the part. Think so that's all ክኽብሎ ዝደለኹ ኢለ ኣለኹ መስለኒ። Always here you go, by year end ሓበሻ ኤዱኬሽን ኮሚኒቲ እንታይ ክህልወና እዩ? Voluntary financial and educational goals ከነውፅእ ኢና ኩልና እቶም ተምሃሮ ዘለና ማለት እዩ። ኣነ ኣብዚ መፅእ ዓመት ክንድዚ ክንድዚ ትሬድ ገብር ኣለኒ፣ 50,000 ድየ ትሬድ ገብር ደሊ፣ 100,000 ድየ ክገብር ደሊ፣ ወላ 20,000 ድየ፣ ዲፐን ናተይ ክንብል ኢና። ኤዱኬሽናል ጎልካ ኸ እንታይ ኢኻ ክትመሃር ደሊ ካብ ዝትመሃሮ ዘለኻ ላዕሊ? እዚ እዚ ትምህርቲ ክውስኸ፣ ኣብዚ እዚ ክኸይደ፣ እዚ እዚ ክገብር እየ። ፍሪዶም ቮለንታሪ ዝኾነ ናይ ይር ኤንድ እውን እንታይ ኣለና ኣውትላይን ክንገብር ኢና ማለት እዩ። ሓበሻ ኤዱኬሽን። So welcome ሓበሻ ኤዱኬሽን። ናብ ሓበሻ ኤዱኬሽን ዘይመፃኹም you miss this. I'm telling you, you miss it. One day these people ሰሚዕኩሞም ኣለኹም፣ they will speak by themselves. So that's how ሓበሻ ኤዱኬሽን ኣብዚ ትርኢ ኢና። So thank you so much. ክሳብ ዘይምምፃእና ይቕረታ። Then እዚ ኩሉ ኢና ንገብር ዘለና። We are doing a lot. ካብ ዝዓቢ ነገር የለን። ነዚ ኩሉ ጆይን ክትገብሩ እንድሕር ደሊኹም ግን ምፁና፣ ጆይን ክበሩ፣ ተምሃሩ፣ ፍለጡ። ናትኩም ፍልጠት ናትኩም ዕብየት ናህና ዕብየት እዩ። ኣርባዕተ ነጥቢ። Build your community, start with your family. ኣብ ገዛኻ ኣብ ስድራኻ ኣብ ዝተምሃሩ ኩሎም ኣሕዋቶም ቤተሰቦም ኢንቨስት ኣካውንት ተዘይብሎም ኮይኖም ዋል ንበይኖም እዮም ጥራሕ እዮም ዝኸዱ ዘለዉ። ንበይንኻ ዝኽየድ ኣይኮነን። ቢግ ማርኬት ዘለና ኣሕዋት። ስታርት ኣብ ገዛኻ ዘሎ ሓውኻ፣ ስታርት ምስ በዓል ቤትካ ድዩ ምስ በዓልቲ ቤትክ ድዩ፣ ስታርት ኣብታ ፋሚሊ። መጀመርያ ፋይናንሻልካ ተምሃር፣ ኩልኻ ኢንቨስት ግበር፣ ካብኣ ጀምር። You don't have to thousands, you can do hundreds, right? ስታክ ማርኬት ስዊት ነገር 100 ክትገብር ትኽእል፣ 50 ክትገብር ትኽእል፣ ቅርሺ እውን ክትገብር ትኽእል፣ በላ ብዜሮ እውን ክትጅምር ትኽእል ኢኻ በዓል ወይበል ኣካውንት ከፊትካ። So ፈትንዎ። Not personal advice. Thank you, thank you, thank you. I gotta take this shit ምክንያቱ I'm sorry the mess of it. All right, let's stop it. Wow. Well, 2026 is coming. I hope some of you are gonna join us. I will bring sometimes video. Yeah, and then I'm sorry ዘይምምፃይ። Thank you. Bye bye.